ኣብቲ ኣብ 2002 ዝፀሓፋ ፋውንዴሽን ኦፍ ሶሺዮሎጂ ዘርእስታ መፅሓፉ ማሕበራዊ መንነት ዝያዳ ካብ ኣብ ፍልልይ ኣብ ተመሳሳልነት ገድብ ኣለዎ እዩ ዝብል። እዞም ሰምዖ ፀናሕና ናይ ፕሮፌሰር ሪቻርድ ጀንክስ እዩ። ፕሮፌሰር ሪቻርድ ጀንክስ ካብ ኣብ ፍልልይ ኣብ ተመሳሳልነት ክነድህብ ኣለና መበልዩ ምክንያት ኣብ ፍልልያት ምስ ተድህብ ኣይኮነን ሓደ ጉጅለ ክትምስርት ክንዮ ስድራ ሓሊፍካ ናብ ውልቃዊ መንነት ከያኻ ክትወርድ ትግደድ። ኣክንዲ ሕብሪ ቆርበት ክሳብ ናብ መልክዕ ከደራይ ጸሊም ቀይሕ ክትወርድ ኢኻ። ምናልባት ሰባት ንመሰሎም ተኣኪቦም ክቃወሙ ወይ ድምፆም ከስምዑ ወይ እውን ፍትሒ ከናድዩ ይኽእሉ እዮም። ከም ማሕበር ሰራሕተኛታት፣ ማሕበር ደቂ ኣንስትዮ ከምኡ እውን ፖለቲካዊ ስነ ሓሳቦም ንኸስርፁ ክእከቡ ይኽእሉ እዮም። እዚ ምስ ማሕበራዊ መንነት ዘተኣሳስር የብሉን። ንቁጠባዊ ማሕበራዊ ከምኡ እውን ፖለቲካዊ ብናይ ዕላማ ዝፍጠሩ ምትእኻብ ክሳብ ዝኾኑ ኣብ ማዕበል ምንቅስቃስ ወይ ውድብ ክንምድቦም ንኽእል ኢና። ማሕበራዊ መንነት አንጻር ካልኦት ማሕበራውያን መንነት ወይ ምስ ካልኦት ማሕበራውያን መንነታት ንክወዳደር ተባሂሉ ዝጥርነፍ ኣይኮነን። ብመስርሕ ባህርያዊ ተፈጥሮ ዝፍጠር እዩ። አንትሮፖሎጂስት ፕሮፌሰር ፍሬደሪክ ፓች ኣብ 1992 ኣብ ምዕራብ ንቀቢላውነት ከም ሓደ ተዓጻጻፊ መልክዕ ማሕበራዊ መንነት ዘይኮነ ከም መርኣይ ናይ ሓደ ዘይማዕበለ ሕብረተሰብ ክንሪኦ ኢና ንፍትን። እንተኾነ ብተግባር ግን ኣብ ኣሜሪካ ከም ኣሜሪካውያን ቀንዲ ማሕበራዊ መንነትና ድሕሪኡ ኣብ ብሄርን ካልእ ክሳብ ሞያታትና ነድህብ። ኣብ ክልተ ሃገር ዝቕመጡ ሕብረተሰብ ሓደ መንነት ክህልዎም ይኽእል ድዩ? እዞም ሕብረተሰብ ዝተፈላለየ ዜግነት እዩ ዘለዎም። ነዚ ንምርዳእ ኣብ ዝስዕብ መደብና ዓንዲ ቆላሕታ ናይ መንነት ካልኣይ ክፋል ንከታተል።